ውድድራት ኣባላት ሓይልታት ምክልኻል ኤርትራ ማእከላይ ግንባር ብውዕዉዕ ስፖርታውን ኣሃዳውን መንፈስ ይቕጽል ኣሎ። ኣብ ሰለስተ ከተማታት ዞባ ደቡብ ዝካየድ ዘሎ ስፖርታዊ ውድድራት እዚ ማእከላይ ግንባር ኣብ ዝሓለፈ ሳልስቲ ብዝተኻየዱ ጸወታታት ቀጺሉ። ከተማ ሰንዓፈ ትማልን ብቕድሚ ትማልን ግጥማት ኩዕሶ እግርን መርበብን ተሰላሲሉ። ብሓሙስ ኣብ ዝተኻየደ ግጥም ኩዕሶ እግሪ ደቂ ኣንስትዮ ሂምቦል ብሸቶ ሰብለ ርኣያ ንደንደን 1 ብ0 ተዓዊታትላ። ሂምቦል ብሸቶታት እህደን ኣረጋይን ዮሴፍን ንደንደን 2 ብ0 ስዒራታ። ንጽባሒቱ ዓርቢ ውድድራት ኩዕሶ መርበብ ተሰላሲሉ ብደቂ ኣንስትዮ ሂምቦል ንደንደን 2 ብ0 ክትስዕራ እንከላ ብደቂ ተባዕትዮ እውን ብተመሳሳሊ ሂምቦል ኣብ ልዕሊ ደንደን 3 ብ2 ተዓዊታ። ኣብ ዓዲ ዃላ ድማ ግጥማት ኩዕሶ እግሪ ቀጺሉ ነይሩ። ብሓሙስ ዑበል ንብሪጎን ብገፊሕ 5 ብ1 ሰኒፋታ። ኣብዛ ግጥም እዚኣ ኣጥቃዒ ዑበል ረዳእ ወልደ ገብርኤል ኣርባዕተ ሸቶታት ብምምዝጋብ ሱፐር ሃትሪክ ሰሪሑ። ንሱ ኣብ ቀዳማይ እብረ ኣብ ውሽጢ 9 ደቓይቕ ማለት ኣብ መበል 16፣ 23፣ 25 ደቓይቕ ኩዕሶ ምስ ሰኪዔት ኣራኺቡ። ረዳእ ንራብዐይቲ ሸቱ ኣብ መበል 88 ደቂቕ ከመዝግባ እንከሎ ተወሳኺት ሸቶ ዑበል ኢብራሂም ሱሌማን ዘጸሓፋ እያ። ስብሃቱ መልኣከ ድማ ንብሪጎን ካብ ብባዶ ስዕረት ዘናገፈት ሸቶ ኣመዝጊቡ። እዘን ጋንታት ብደቂ ኣንስትዮ ኣብ ዘካየድኦ ግጥም ብዘይ ሸቶ 0 ብ0 ተፈላልየን። ኣብ ጾሮና ጋንታት ደቂ ኣንስትዮ መርሃዊ ኣንጻር ኦማል ግጥም ኩዕሶ እግሪ ኣካይደን። ኦማል ብሸቶ ገነት በያን ንመርሃዊ 1 ብ0 ተዓዊታትላ። እዘን ጋንታት ብደቂ ተባዕትዮ ኣብ ዘካየድኦ ጸወታ ጋንታ መርሃዊ ሃብቶም ክብረኣብ ዘመዝገባ እንኮ ሸቶ ኣብ ልዕሊ ኦማል 1 ብ0 ዓወት ተጓናጺፋ። ውድድር ኩዕሶ መርበብ ኣብ ዝቐጸለሉ ብደቂ ኣንስትዮ ኦማል ንመርሃዊ 2 ብ1 ክትስዕራ እንከላ ብደቂ ተባዕትዮ እውን ኦማል ኣብ ልዕሊ መርሃዊ 3 ብ2 ተዓዊታ። ናቕፋ ንዋልታ ብደቂ ኣንስትዮ 2 ብ0 ብደቂ ተባዕትዮ ድማ ሕጂ እውን ናቕፋ ንዋልታ 3 ብ1 ስዒራታ።